7000 ሰብስክራይበር ኣቲና ኒና። ትማሊ ብልገርኹሞ ጻዕሪ መሰረት 7000 ረጊጽና እያ ኒና። ኸዚ ለለ ጉዕዞና ናብ 8000 እዩ። ትማሊ ንገበርኹሞ ኣስተዋጽኦ ግና ብጣዕሚ ብጣዕሚ ከመስግነኩም ይደሊ። ገና እዩ ብዙሕ እቅድና እስካብ 10,000፣ 20,000፣ እስካብ 100,000 እናቐጸልና ንኸድና ማለት እዩ። እዚ ግን ዓብዪ ነገር እዩ ልገበርኹሞ ትማሊ፣ ብጣዕሚ እየ ለመስግን። እዛ ቻናል እዚኣ እውን እቅዳ ናብ ዝተፈላለዩ ከተማታት ትግራይ እናዘረት ምስ ናይ መቐለ ለሎ ዋጋታት እናወዳደረት ለለዉ ከተማ ብምሉኡ ከመይ እኒኡ ሽረ፣ ኣክሱም፣ ዓዲግራት፣ ዝተፈላለዩ ከተማታት ከመይ ከም ለሎ ዕዳግኡ ምስ ከተምኡ ኩሉ ዙርያ ንሪእሉ ስለ ዝኾነ እዛ ቻናል እዚኣ ድጋፍ ክትገብሩ ትደልዩ ናብ ካሜራ ምምፃእ ናብ ዝተፈላለዩ ነገር ንምምፃእ ዓቕሚ ስለደሊና ናይ ባንኪ ኣካውንት ቁፅሪ ከቕምጠልኩም እኒኣ ኣብ ታሕቲ። ተኻለኩም ኩሉ ሳፖርት ትገብሩ ንቻናል እዚ ዓብዪ ነገር ስራሕ ንምስራሕ ስለለኽእለና ኣብ ታሕቲ ወይ ኣብ ኮሜንት መጀመርያ ወይ ድማ ኣብዚ ዘሎ ባንኪ ኣካውንት ቁፅሪ ኣቕምጠልኩም እኒኹም። ሳፖርት ግበሩ። ዓብዪ ዝኾነ ስራሕቲ ብሓደ ኮይና ንሰርሕ ኢና ማለት እዩ። ስለዚ ሎማዓንቲ ኣዘጋጅልኩም እኒኹ ና ሲሚንቶ ና ቆርቆሮ ዋጋታት ከ ክንደይ እኒኡ ልብል ሎማዓንቲ እንሪኦ ርእሰ ጉዳይ ማለት እዩ። ስለዚ ናብኡ ቀጥታ ከምርሐኩም እያ፣ ንቐፅል። ስለዚ ብመጀመርያ እንሪኦ ናይ ሲሚንቶ ጉዳይ እዩ። ሲሚንቶ ኮታይ ተመሳሳሊ ስለዝኾነ ምስ ናይ ትማሊ ዘቕረብኩዎ ሓደ እዩ። ካብ ናይ ትማሊ ዘሎ ቪድዮ ተመሊስኩም ምርኣይ ትኽእሉ ኢኹም። እሱ እኒኦ፣ እዚ ዋጋ እሱ ተደጊሙ እኒኦ ማለት እዩ። ስለዚ ናይ ሲሚንቶ እዚ እኒኦ ዋጋ ማለት እዩ። ሕዚ ቀፂለ ለሕልፈኩም ናብ ናይ ቆርቆሮ እዩ። ቆርቆሮ ኸ ክንደይ እኒኦ ልብል ድማ ምርኣይ ንቐፅል። ስለዚ ቆርቆሮ ክልተ ዓይነት ቆርቆሮ እየ ሎማዓንቲ ክነግረኩም። ከለርፉል ዝኾኑ ከምዚኦም ዓይነት ቆርቆሮና ኖርማል ቆርቆሮ ኩሉ ግዜ እንጥቀመሎም ቆርቆሮታት እየ ክነግረኩም ማለት እዩ። እዞም ቆርቆሮ እዚኦም ሕዚ ንኣብነት እዞም ከለር ዘለዎም ቆርቆሮ እዚኦም ማይካ እዮም። ማይካ ዝበሃሉ ቆርቆሮ እዮም። ኣብ ኣዲስ ኣበባ ኣብ ዝተፈላለዩ ኣምሓራ ብጣዕሚ ዝተለመዱ ቆርቆሮ እዮም። ግን ኣብ ትግራይ ብዙሕ ሰብ ተጠቃሚ ዘይኮነሉ እዩ። ሕዚ እናመፀ ዝርከብ ማለት እዩ። ሕዚ ኣብዚ 2 ሰዓት እናተሸጠ ይርከብ እዩ። ስለዚ እዚኦም ክንደይ እኒኦም ዋግኦም ልብል ድማ ምርኣይ ንቐፅል ኢና ማለት እዩ። ቅድሚያ ግና ናይ ኖርማል ቆርቆሮ ክንደይ እኒኦ ልብል ክነግረኩም። ስለዚ ሮማናት ዝበሃል ቆርቆሮ እዩ ክነግረኩም። እሱ እውን ዝሓሸ ዝበሃል ኣብዚ 2 ሰዓት ለሎ ብወግዒ ይኹን ጠይቐ ካብ ረኸብኩዎ ነገር ሮማናት ዝበሃል ቆርቆሮ እዩ ኣብዚ 2 ሰዓት ብብዝሒ እናተሸጠ ይርከብ። ስለዚ ብሰለስተ ፈረቓይ ክንደይ እኒኦ ሮማናት ዝብል ቆርቆሮ ድማ ብሰለስተ ፈረቓይ 7.10 እናተሸጠ ይርከብ። ብሰለስተ ፈረቓይ 7.10፣ ብኣርባዕተ ፈረቓይ ድማ 9.10 እናተሸጠ ይርከብ ማለት እዩ። 910 እና 7.10 እናተሸጠ ይርከቡ ማለት እዩ። ብሰለስተ ፈረቓይና ኣርባዕተ ፈረቓይ መማረፂ እኒኦ ናይ ደረጃ ማለት እዩ። ስለዚ ሰላም ኸ ክንደይ እኒኦ? ሰላም ዝበሃል ኣብዚ 2 ሰዓት እናተሸጠ ይርከብ እዩ። ናይ ሰላም እውን ብሰለስተ ፈረቓይ 6.50 እናተሸጠ ይርከብ። ካልኦት ካልኦት እውን እኒኦ እዮም። ብኣዋሽ እኒኦ፣ ብተፈላለዩ ነገራት እኒኦ። እትደልይዎ ነገር ዋላ ብውሽጢ መስመር ጠይቁኒ ወይ ድማ ብኮሜንት ለጠይቁኒ ክምልሰልኩም እየ። ትደልይዎ ነገር ቆርቆሮ ኣይኑ ምዃኑ ንገሩኒ እሞ ብኣ መሰረት ዋግኡ ክነግረኩም እየ ማለት እዩ። ስለዚ እዚ ይመስል ለሎ ዋጋ ማለት እዩ። ናብ ናይ እዚ ማይካ ዝበልኩኹም ኸ ቆርቆሮ ክንደይ ይሽወጥ ኣሎ ተኢልኩምኒ፣ ብዛዕባ እሱ ሓደ ነገር ክብለኩም ስለ ዘለኹ እየ። ስለዚ እዞም ማይካ ቆርቆሮ እዚኦም ከመይ እዮም ተኢልኩምኒ፣ ንድርጅት ልጥቀምዎ እኒኦ። መብዛሕትኡ ግዜ ድርጅት ተሪኢኹም ከምዚኦም ዝበሉ ተጠቒሞም ዝሰርሖ እዚ እትሪእዎ ዘለኹም እዚ ማለት እዩ። እዚ ተጠቒሞም ንሜትሮ እዩ ዝሽወጥ። ንሜትሮ ተባሂሉ ተዓቂኑ እዩ ዝውሰድ። ስለዚ እዚኦም መብዛሕትኡ ግዜ ንድርጅት እዮም ዝጥቀሙሎም። ከምዚኦም ዝበሉ ድማ ለለ ንናይ ገዛ ምስርሒ ላዕሊ ቆርቆሮ ብዙሕ ግዜ ኣብ ኣዲስ ኣበባና ኣብ ካልኦት ከተማታት ናይ ኢትዮጵያ ብዙሓት እዮም ዝጥቀምዎ። ስለዚ እዚ ከም ሓድሽ ዲዛይን መፅዩ ሰባት ብብዝሒ እናተጠቐምዎ ይርከቡ። ብላዕሊ ኮይንካ ትሪኦ ተለካ ከዚ ብጣዕሚ ከለሩ ብጣዕሚ ደስ ዝብል እዩ። ዋግኡ ግን ንእሽተይ ውስኽ ይብል ካብዚ ቆርቆሮ። በርግፅ ግን ንመልክዕ ትደልዩ ሰባት ተሃሊኹም ግን ዓቕሚ ዘለኩም ተሃሊኹም ለለ ከምዚ ዓይነት ቆርቆሮ ተጠቒምኩም ገዛኹም ምግጣም ትኽእሉ ኢኹም ማለት እዩ። ስለዚ እዞም ናይ ድርጅት ዝኾኑ ኣብዚ 2 ሰዓት እናተሸጡ ዝርከብ ዋጋ ብሜትሮ 1100 እዩ። 1100 ንሜትሮ እናተሸጡ ይርከቡ። እዞም ናይ ድርጅት መስርሒ ዙርያኡ ንምግባር ተደሊና ማለት እዩ። 1100 ንሜትሮ እናተሸጠ ይርከብ። እዚ ናይ ከለር ቆርቆሮ ድማ ክንደይ ዝሽወጠሉ ተኢልኩምኒ፣ 1200 እናተሸጠ ይርከብ። እሱ እውን ንካሬ እዩ ዝሽወጥ። 1200 ድማ እናተሸጠ ይርከብ ማለት እዩ። እዚ ናይ ማይካ ቆርቆሮ እዚ ማለት እዩ። ዓቕሚ ተሃሊኩም ንለኹም ሰባት እየ ነግረኩም ኣለኹ። ብዙሓት ሰባት ለልቂ ትንፀርፅሩ። ትማሊ ኣብ ዘቕረብኩዎ ናይ ገዛ ኢለ 8,500,000 ኢለ ተናገርኩዎ። ብዙሓት ሰባት ኸዊርኩም ኢኹም ተናጊርኩምኒ። ስለዚ ሕዚ ዓቕሚ ለለኹም ሰባት ተሃሊኩም እየ ንምንጋር ዘለኹ ማለት እዩ። ድሕሪ ልብልኩም ዝለሉ ነገር ለ ዘዝኒኦ እዚ ቆርቆሮ ኖርማል ከምኒ ኣዋሽ ሰላም ዝመሰሉ፣ ሮማናት ዝመሰሉ ቆንጆ ዝኾኑ ቆርቆሮ ስለለዉ እሶም ምጥቃም ትኽእሉ ኢኹም። ለለኩም ዓቕሚ ግና ከምዚኦም ተተጠቂምኩም ንገዛኹም እና መልክዕ ብጣዕሚ ደስ ዝብል ነገር ክትረኽቡ ትኽእሉ ኢኹም ማለት እዩ። ስለዚ እዞም ናይ ቆርቆሮ ዋጋታት እዚኦም ዋጋ ካብ ወሰድና ኣብ ናጋ ፕሮግራም እውን ነዳልየልኩም ነገር እኒኦ። ናይ መጋረጃ ናይ ገዛ ክንደይ እኒኦ ልብል ፕሮግራም ኣዳልየ እኒኦኹ ማለት እዩ። ኣብ ናጋ ፕሮግራም ክለቀልኩም እያ። ብካሬ ንመጋረጃ ንሜትር ክንደይ ይሽወጥ ኣሎ ንገዛኹም ኣብዚ ኸዚ ሰዓት ለለም በዓል ይመፀና ኣሎ እዩ። ናይ ፈርኒቸር ኣቑሑት ለ፣ ናይ መጋረጃ፣ ናይ ባህላዊ ክዳውንቲ ክንደይ ክንደይ እኒኦ ልብል ነገራት ኩሉ ኣብ ኔክስት ፕሮግራም ኢለላ እናዳለኹ ይርከብ። ኸዚ ብዛዕባ ሰሙነ ፕሮግራም ከዳልየልኩም እየ ማለት እዩ። እዛ መጋረጃ ግን ኣብ ናጋ ፕሮግራም ከዳልየልኩም እያ። እንታይ ክቐርብ ለለዎ ለገን ሓሳብ ተትውኒ ብጣዕሚ ደስ ይብለኒ። ኣብ ኮሜንት ይኹን ኣብ ውሽጢ መስመር መፂኹም ናይዚ ፕሮግራም እዚ ኣዳልየልና ብናይኹም ሓሳብ መሰረት ክኸድ ስለለልን ማለት እዩ። ኣብ ናጋ ፕሮግራም ከዳልየልኩም እያ። ስለዚ ናብ ብረታ ብረት ስራሕቲ እውን ኣብ ቀፀልቲ መዓልትታት ነዳልኹዎ እኒኦ። ናይ ማዕፆ ብረታ ብረት ኸ ክንደይ እኒኦ ኣብ መቐለ ለለ ክንደይ እኒኦ ልብል ንርኢና ማለት እዩ። ብቻ ንስኹም ጠንክሩ፣ ሰብስክራይብ ግበሩለይ፣ ሼር ለግበሩ ንኣዕርኽትኹም፣ ናብ ፌስቡክ ለለዉ ኣዕርኽትኹም ሰባት መፂኦም ጠቓሚ ነገር ንክወስዱ ሓግዝዎ ማለት እዩ። ብፍላይ ገዛ ምስራሕ ዘለኹም ሰባት ተተሃሊኹምላ ንዓኻትኩም ክጠቕመኩም ስለዝኽእል ከምኡ ዓይነት ነገር ጌርኩም ለኣኹሎም። እና ቦታ ምግዛእ ትደልዩ ሰባት ለለ ኣብ ኮሜንት ምፅሓፍ ከይኮነ ብውሽጢ መስመር ፀሓፉለይ በይዛኻትኩም። ፉበይ ኣብ ኮሜንት ፅሑፉኒ ኣነ ክሓልፎ ይኽእል ብዙሕ ነገራት ልከብድ ስለዝኽእል ስልከይ ኒእኩም ኣብ ፕሮፋይለይ።